ብሩህ መጻኢ ኤርትራውያን ዘጸልመት ሓይሊ የለን። ዝኸበርኩም ሰማዕትና ኣሜሪካን ሃገራት ኤውሮጳን ድቃሲ ኢናለል ዘለዋ ቀርና ኣፍሪቃ ሎሙን መዛረብን መዛተይን ዛዕባ ኮይኑ ቀሪቡሎ ኣብዘን ዝሓለፈ መዓልታት ካብ ሕብረት ኣፍሪቃ ሕብረት ኤውሮጳ ጀርመን እንግሊዝ ፈረንሳይ ኣሜሪካ በብወከልቶም ኣብ ዝተረኸብሉ ንኤርትራን ኢትዮጵያን ዝምልከት ጉሁድን ምስጢራውን ኣኼባታት ከም ዘካየዱ ይሕብር ኣሎ። እቲ ኣኼባ ሎሙን ከም ትማሊ ምስ ጃንዳ ወያነን ትግራይን ዝተኣሳሰረ ኮይኑ ኣሜሪካን ሃገራት ምዕራብን ድሌታቶም ብመንገዲ ሕብረት ኣፍሪቃን ኢጋድን ንምርግጋጽ ክንጽዕሪና ዝብል ሓድሽ ቃና ሒዞም ቀሪቦም ኣለዉ። መራሒ ናይጄርያ ነበር ኦሉሴጉን ኦባሳንጆ እዋናዊ ኣቦ ወንበር ኢጋድ ጀነራል ዓብደላ ሓምዶክ ካብ ሱዳን ጆሴፍ ቦሪን ካብ ሕብረት ኤውሮጳ ኤሊዛቤት ትሬል ካብ ዓዲ እንግሊዝ ሆረስ ኣላን ካብ ጀርመን ፍሬደሪክ ኣልቢያን ካብ ፈረንሳ ብሓባር ተራኺቦም ንነዊሕ ሰዓታት ዝወድአ ዝርርብ ድሕሪ ምክያድ ሕጂ እውን ከም ተኣመሎም 5 ውሳነታት ብምትሕልላፍ ተፈላለዮም ኣለዉ። ንሱ ድማ ኩናት ከበቅዕ ዝርርብ ክካየድ ሰራዊት ኤርትራ ሰራዊት ኣምሓራ ጃንዳ ወያነ ናብ በበገሲኦም ክምለሱ ንመጀመርታ ግዜ ረድኤት ናብ ኩሉ ዝባፅሓሉ መስመር ክኽፈት ሕብረት ኣፍሪቃን ኢጋድን ኣብ ምትግባር እዚ እማመዚ ቀዳሞት ተወሳእቲ ክኾኑ ዝብል እዩ። ነዚ ኣሚሞም እዮም ኣኺቦም ዛዚሞም። እዚ ብመሪሕነት ኣሜሪካ ክእወጅ ምድላዋት ዝግበረሉ ዘሎ እገዳ ከም መመላኽዒ ነጥቢ ኮይኑ ዝቐረበ እምበር ዝተፈለየ ትሕዝቶን ዝርዝር ሓበሬታን ስለ ዝነበሮ ኣይኮነን ቀሪቡ። መንግስቲ ኣሜሪካ ኣብዚ እዋን እዚ እገዳ ካብ ቁጠባ ተበጊሱ ኣብ ኢደይ ዘሎን ንዝርከብን ኩሉ ኣማራፅታት ተጠቒመ ክትግበር እየ ብምባል ኣብ ምፍርራህ ተጸሚዱ ይርከብ። ነዚ ኣባህላ እዚ ከም CNN ዋሽንግተን ፖስት ቪኦኤ ካልኦትን ኣብ ምቅላሕ ተጸሚዶም ይርከቡ። እቲ ብመንግስቲ ኣሜሪካ ተማእዚዙ ዝጓዓዝ ውድብ ትካል ረድኤት ኣሜሪካ ማለት USAID በዚ ይኹን በቲ ናብ ትግራይ ረድኤት ግድነት ዝበፅሓሉ መስመር ክኽፈተላ ኣለዎ ብምባል ብመንገዲ ኣመሓዳሪት USAID ሳማንታ ፓወር ጥርዓኑ ናብ ውድብ ሕብራት ሃገራት ብተኸታታሊ ይቕርብ ኣሎ። እቲ ውድብ ክሳብ ሕጂ ጥራይ $686 ሚልዮን ሓገዝ ንትግራይ ከም ዝሃበ ገሊጹ ኣሎ። ብመሰረት ኣፈኛ ጉዳያት ወፃኢ ኣሜሪካ ኔድ ፕራይስ ኣሜሪካ ኣብ ትግራይ ተፈጢሩ ዘሎ ኩነታት ኣብ ቁፅፅራ ንምእታው ከም ካልኣይ ኣማራፂ ገይራ ክትጥቀመሉ ተበጊሳትሉ ዘላ መንገዲ ንመራሕቲ ሃገራት ኣፍሪቃ ብውልቅ እናረኸበት ኣእዳው እናጠምዘዘት ኣብ መርገፂ ኣሜሪካ ከም ዝርዕሙ ምግባር እዩ። ብምዃኑ ድማ ኣብዚ እዋን እዚ ኣቦ መንበር ባይቲ ፀጥታ ናይ ዝኾነት ሃገረ ኬንያ ፕሬዚደንት ኡሁሩ ኬንያታ ኣብ ጉዳይ ቀርና ኣፍሪቃ ምስ ፕሬዚደንት ባይደን ክዛተን ናብ ሓደ መደምደምታ በፂሖም ድሌታቶም ከርዩ ካብ ምግላጽ ኣይተቆጠቡን። ኣሜሪካ ጃንዳ ወያነ ካብ ዝኣተወሉ ታኼላ ፍሽለትን ስዕረትን ንምውፃእ ድቃስ ኢናትሉ ዘላ ጉዳይ ኮይንዋ ስለ ዘሎ ነተን ብG7 ዝፍለጣ ሃገራት ከይተረፈ ኣብዚ ጉዳይ እዚ ከም ዝዛተያ ንምግባር ፀቕጢ ኣብ ምፍጣር ተጸሚዳ ጸኒሓን ኣላ። ንሳተን ድማ ኣገልግሎት ባንክ፣ መጓዓዝያ፣ ኢንተርኔት፣ ነፈርቲ፣ ኤሌክትሪክ፣ ማይን ዝኣመሰሉ ናብቲ ቅድሚ ኩናት ዝነበሮ ክምለስ ዘመሓላለፈ ውሳነ ብመንገዲ መራኸቢ ብዙሃን ዘርጊሖንኦ ኣለዋ። ብዘይካዚ እውን ብመንገዲ ሳማንታ ፓወር ከም ዝተሓበረ ሃገራት G7 እቲ ናብ ትግራይ ዝለኣኽ ዝነበረ ነዳዲ ኣፋውስ ሃለኽቲ ከም ቀደሙ ዝበፅሓሉ መንገዲ ክፍጠር ብምባል ንዘመሓላለፈ ውሳነ ኣስሚራትሉላ። እዚ ብመንገዲ ኣሜሪካ ዝተዋሃበ ዕዮ ገዛ ንምፍጻም ዝካየድ ዘሎ ጉያ ኩሉ ነቲ እናተሰሕገን እናተጻዕረን ዝጓዓዝ ዘሎ ጃንዳ ወያነ ህይወት ንምዝራእ ዝግበር ፍሽል ፈተነ ምዃኑ
ካብቶም አባይታን ዘል ሐቅ ዘንብቡ ዝተሰወረ አይኮናን ንኣብነት ዝሓለፈ ሰሙን ኣብ ኢትዮጵያ ዋና ሓላፊት ጉዳያት ስደተኛታት IOM ዝነበረት ማውሪኒ አቼንጌ ምስ ጋዜጠኛ ጀፍ ፐርሲ ኣብ ዝገበረቶ ርክብ ተግባራት ጃንዳ ወያነን ላዕለዎት መራሕቲ ውድብ ሕቡራት ሃገራትን ዝነበሮም ምስጢራዊ ርክብ ብምቅላዕ ጥራይ ብምምሕዳራዊ ዕረፍቲ ብዝብል ኣብ ልዕሊኣ ዝተወስደ ስጉምቲ ዝፈጠሮ ጽቕጢ ቅሳነት ካብ ዝኸልኦም ጉዳያት ሓደን ወሳንን ኮይኑሎ ናይቲ ውድብ ኣቦ መንበር አንቶኒዮ ቪቶሪዮ ማውሪኒ አቼንጌ ምስ ጋዜጠኛ ጀፍ ፐርሲ ቃለ ምሕትት ብምክያድ ንዘቃልዖቶ ሓቀኛ ባህርያት ናይቲ ውድብን ምስጢራዊ ርክባቱን ፍጹም ክወሓጠሉ ስለ ዘይከኣለ ደጋጊሙ ምምሕዳራዊ ዕረፍቲ ክትገብር ደሪኽዋ ኣሎ እዚ ድማ እቲ ካልእ መልክዕ ፍሹል ምትእስሳር ጃንዳ ወያነን ትካላት ውድብ ሕቡራት ሃገራትን ብምዃን ተመዝጊቡሎ ዝኸበርኩም ሰማዕትና ምዕራባውያን ማዕከናት ዜና እቲ ኣብ ልዕሊ ኤርትራ ዝውሰድ ስጉምቲ ዝያዳ ምኽንያታዊ ንምግባሩ ጃንዳ ወያነን ኣነጻጸፍቱን ምስሊ ኤርትራ ንምድዋን ዝዝርግሕዎ ዘለዉ ፍሹል ከምኡ ዝጠፈሸ ፕሮፓጋንዳዊ ሓሶት ኣብ ምምድባር ተጸሚዶም ከም ዘለዉ ብመንገዲ ዋሽንግተን ፖስት ዝተዘርግሐን ኤርትራ ካብቲ ኩናት ትውፃእ ብዝብል ዝተዘርግሐን ዘስፋሕፍሕን ዘሎ ሓበሬታ ፍሉይ መርትዖ እዩ ዋሽንግተን ፖስት ንመራሒ ጃንዳ ወያነ ጻድቃን ኣዘራሪበየ ብምባል ኣብ ዘርግሖ መግለጺ ንኤርትራ ተሓታቲት ንምግባር መትሓዚ ኣብ ዘይብሉ ፍሹል መፈንጥራ ምእታው ብትሕዝቶ እቲ ዝቐረበ ሓበሬታ ምርድኡ ዝከኣል እዩ ዝያዳ ተኣማንን ንምዃን እውን ቀንዲ ጸላኢ ህዝቢ ትግራይ ኤርትራን መንግስታን እዮም ብምባል ፕሮፓጋንዳዊ መኽሰባት ንምሽማት ኣብ መጎያይ ከም ዝርከብ ዝተውሃበ ሓበሬታ ዝምስክረውን እዩ እዚ ነቲ ሓቂ ምውሓጥ ሲኢኑ ኣብ ጎረሮ ከም ዝተሸኽለ እሾኽ ዓሳ ኮይኑ ስለ ዘሎ ብወገንና ንግደሰሉ ኣይኮናን ዝኸበርኩምን ዝኸበርክንን ሰማዕትና ኣሜሪካን ንሳ እትመርሐን ሃገራት ምዕራብን ኣብ ህዝብን ሃገራትን ቀርና ኣፍሪቃ ዝደልይዎ ዝሓስብዎ ኣቐዲሞም ዝወጠንዎን ዝተለምዎን ንምትግባር ዘይፈጸምዎ ውዲት ከም ዘይነበረ በብእዋኑን በብግዜኡን እንዳተጋህደ ሓቀኛ ምስሎም ተንጸባሪቑሎ ካብ ዩኒቨርሲቲ ላይደን ተመራማሪ ፕሮፌሰር ጆን አቢንግ ኣሜሪካ ብመንገዲ ትካላት ውድብ ሕቡራት ሃገራት ንጃንዳ ወያነ ብመግቢ ጥራይ ዘይኮነ ብዝተፈላለየ ረቂቕ ምስ ራዳራት ምትእስሳር ዘለዎ ናይ መራኸቢ መሳርሕታትን ካልእን ከተዕጥቕ ከም ዝጸንሐት ሓቢሩሎ ይኹን እምበር በዚ እውን ስለ ዝፈሸለት እዚ ኩሉ ተሃዲድ ምጉዕባዕን ኣብ ልዕሊ ኤርትራ ከምኡውን ኣብ ካልኦት ሃገራት ቀርኒ ኣፍሪቃ ዝውሕዝ ዘሎ ብምባል ብተመሳሳሊ ይገልጾ ከም መግለጺ ፕሮፌሰር ጆን አቢንግ ትካላት ሰብኣዊ ረድኤት ውድብ ሕቡራት ሃገራት ካብ ዝተፈቕደለን ቀይሕ መስመር ወጻኢ ክነጥፋ ብምጽንሐን ኣባላተን ብምብራሮም ዝስማዕ ዘሎ ኣውያት ነቶም ትማሊ ኣሜሪካ ንገዛእ ርእሳ ካብ ሃገራ ብዝተፈላለየ ምኽንያት ንዘባረረቶም ሰራሕተኛታት እቲ ውድብ ክንዝክር እንከለና ዝነበረ ስቕታ ከም ዘይረኣኻ ምሕላፍ ይገርመና ኣሎ ይብል ፕሮፌሰር ጆን አቢንግ ንኣብነት ጃንዳ ወያነ ብ1998 30 ሰራሕተኛታት ውድብ ሕቡራት ሃገራት ብዝተፈላለየ ምኽንያት ካብ ኢትዮጵያ ከባረር እንከሎ ሽዑ ዝተሰምዐ ድምፂ ወይ ብጭቕ ትብል ቃል ኣይነበረን ብ2012 ቡሩንዲ 4 ሰራሕተኛታት እቲ ውድብ ብተመሳሳሊ ካብ ሃገራ ከተባረር እንከላ ዝኾነ ዝተሰምዐ ድምፂ ወይ ተቃውሞ ኣይነበረን ሕጂ ግን ኣሜሪካን ኤውሮጳን ዝደልይዎ ሸቶ ንምውቃዕ ኤርትራ ኢትዮጵያን ቀርኒ ኣፍሪቃን ካብ ምባል ኣይተቆጠቡን ይብል ፕሮፌሰር ጆን አቢንግ ፕሮፌሰር ጆን አቢንግ ምቕጻል ብጃንዳ ወያነ ኣብ ክልላት ዓፈርን ኣምሓራን ትሕተ ቅርጺ ከፈርስ ህዝቢ ከፈናቅል ደቂ ኣንስትዮ ክዕምጽ ምኽንያት ብምፍጣር ህዝቢ ኣብ ጢሜትን ዓጸቦን ከም ዝወድቕ ንምግባሩ እቶም ንምኽባር ሰብኣዊ መሰላት ብዜሮ ዘራብሓ ኣሜሪካን ምዕራባውያንን ብኸመይ ሕጂ ብመንገዲ እገዳን ካልእን ዘይንቡር ምስለን ከርእያና ይፍትና ኣለዋ ብፍላይ ኣሜሪካ ነቲ ውድብ ብገንዘብ ስለ ዘንቀሳቐሶ ከም ድሌተይ ክጠማዘየ
نابزبل حمام تساقاقيرا كمزلايا تمرامري بروفيسور جون أبينغ زحبر أبتا مساسل قداي أنا قومز زتبهالت نتكبرات جاندا ويانا زكالا حبريتا مزرقحا الزكرة بروفيسور جاندا ويانا نهزانات أبكينا تأثيو زهلقه ناي حسوتن شفاتن متأخاب مخانو فولت بمبال أب محبرة وميديا زهابتو مجلس بمذكر بروفيسور جون أبينغ ويانا أبتكالات هزبن منغستن نزوردو فاشيشتاو تكبار بمحبار أب إيدو زحازو شبوت حبريتا كاب كل الأمحرات راي جاندا ويانا 48 أمبولانس قاتلو 25 أمبولانس ناب تግራይ زريف وسيدو 14 عبيتي هوسبيتالات ملؤ بملؤ أعنيو 253 تكالات عنا أعنيون زريفون 642 تكالات عنا كم زي نبرا كم زقبره حبير الله نزي مستعنا ودسب استأثر إيساب أو تكبرات جاندا ويانا زقلس أمريكان مشاركتان معرابويانن أي تقاومون تراي زي كونه حنت قالون بجوق أي بلان ولا أثنى نهزبنا بديمقراطية وسرعتنا نقلقل زلنا زبلا تكالات ميديا مستحق خدمة أي فتنان اثنساتهم زندفوه جاندا ويانا زفلسمو إيساب أو تكبرات المقلاس كونه نمخنان قدي أي قبرالون بزعباتن كم شو حقا زلوا مخاين رديت ودب حبرات هاجرات استزاربه وي مجلس ذهب زي مهلاو دما قنقنيو نايت قداي انتايو بمباليو تمرامري بروفيسور جون أبينغ زستنتن سمعتنا ازي اقدمنا زغلصنايو بملؤو ناب حده مدمدم تايز وسدنا ኤርትራ ትማሊ ይኹን ሎሚ እትገብሮን እትፍጽሙን እትፈልጥ በመዃና ብዝተፈላለየ መናወራ ዝስንብር ዝሽቁረር ዝድሃል ንድሕሪት ዝምለስ ህዝብን መንግስትን ከም ዘይብላ ደጋጊምና ከነዛኽሮም ደሊ ኣብዚ እዋን እዚ ኣፍሪቃዊት ሃገረ ኬንያ ኣብ መንበር ናይ ውድብ ሕብራት ሃገራት ከም ምዃና መጠን ንሓደ ወርሒ ከተገልግልያ እንሆ 15 መዓልታት ድማ ተሪፍዋ ኣሎ ፕሬዚደንት ኣሜሪካ ጆ ባይደን ኣብ ኣሜሪካ ምዝርከ ፕሬዚደንት ኬንያ ተራኺቡ ኣብ ልዕሊ ኤርትራን ኢትዮጵያን ቀርና ኣፍሪቃን ንምዝራብ ፕሬዚደንት ኡሁሩ ኬንያታውን ኣብዚ ጉዳይ እዚ እጃሙ ክገብርን ፀቕጥን ምፍጣር ይስርሓሉ ከም ዘሎ ሮይተርስ ዘርግሖ ሓበሬታ ኣነፂሩ ኣሎ ሓደ ፕሬዚደንት ኡሁሩ ኬንያታ ኣፍሪቃዊ መራሒ ምዃኑ ክልተ ናይዚ ወርሒ ናይቲ ውድብ ፕሬዚደንት ምዃኑ ሰለስተ ንሃገራት ምብራቕ ኣፍሪቃ ብፍላይ ኢትዮጵያ ጎረቤት ሃገር ብምዃና ኣርባዕተ ፕሬዚደንት ኡሁሩ ኬንያታ ኣፍሪቃዊ ጉዳያት ብኣፍሪቃውያን ኣብ ውድብ ሓድነት ኣፍሪቃ ስለ ዝብል ሓሙሽተ ኣብ ጉዳይ ቀርና ኣፍሪቃ ኡሁሩ ኬንያታ ምስ ሰበስልጣን ውድብ ሕብራት ሃገራት ብሓሳብ ኣይተላዘበን ዝብል መደምደምታ ስለ ዝተወስደ ሽዱሽተ ኣሜሪካ ንኡሁሩ ኬንያታ ኣብ ዋይት ሃውስ ንምርኻብ ትገብሮ ዘላ ኩሉ መዳያዊ ፃዕሪ ኣብ ባይደን ጥራይ ከይተወሰነ ናብ ናይ ቀደም መራሕቲ ሃገር ትውልደ ኬንያዊ ዝኾነ ኦባማ ምትእሳር ክህልዎ ይኽእል እዩ እዚ ድማ ፀቕጥን ምፍጣር ክሕግዝ እዩ ዝብል መግለፅታት እውን ይወሃበሉ ኣብዚ እዋን እዚ ድማ ኬንያ ኣብ ውድብ ሕብራት ሃገራት ኣብ ዝግበር ኣኼባ ባይቶ ፀጥታ መግለፂ ከተውፅእ ፀቕጥን ምፍጣር ነቲ ኣኼባ ድማ ኡሁሩ ኬንያታ ከም ዝመርሖ ኣብ ምግባሩ ኣቐዲሙ ዝተሓስበሉ እዩ ይበሃል ኣሎ ዝኸበርኩም ሰማዕትና ምስ ግዜ ዘይፀሪ ነገር የለን ንናይ ኤርትራውያን ብርሃን ዘፀልመት ሓይሊ ግን ፍጹም የለን